ሻሎም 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 ቤተሰብ እግዚአብሔር አምላክ ሰላምን ጸጋና ክርስቶስ ምስኩልሁም ከመይ ሓዲርኩም ክብርን እግዚአብሔር አምላክ ይኹን እዚ ናይ መዓልቲ ቃል ዝብል መደብናዩ በሲአርጂ ኢንተርናሽናል ቸርች ዝተዳለወ ፕሮግራማት እዩ ክብርን እግዚአብሔር አምላክ ይኹን ሎም ድማ ከምት ኩሉ ግዜ እንካፈሎ ናይ ህይወት ቃል ንመዓልቲ ዝኸውን ክንርኢና ማለት እዩ ክብርን እግዚአብሔር ይኹን ሎም እንካፈሎ ቃል በስልጣን ስሙ ንሰልጥን ዝብል بسلطان سمو نسلطن هاليلويا نا يسوع كريستوس سم ابي هوت كنسلطنلو زتوهب بعل سلطاني كبرن እግዚአብሔር አምላክ ይኹን ናይ ስሙ ስልጣን ናይ ስሙ ኃይሊ ናይ ስሙ ክብሪ ዝተረድኦ ሰብ ኣብ ህይወቱ በስልጣን ናይ ተስም ክስልጥን ይኽእል እዩ ክብርን እግዚአብሔር ይኹን እግዚአብሔር አቦ ኣብ ህይወት እንስልጥነሉ ዘዓበየ ልዕል ሁሉ ስልጣናት ዝኾነ ናይ ወዱ ኢየሱስ ክርስቶስ ስም ሂቡናዩ በዚህ ስም ዘይግበር ነገር የለም ነገር ግን እዚ ስም ዝርድኦ ሰብ ይደሊ ሓደ ቃል ከም ብቦልኩም አመላእክቲ ጳውሎስ ናብ ሰብ ፊልጵ ምዕራፍ 2 ካብ 9 ጀሚረ ከም ቦልኩም ስለዚህ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ بسم يسوع ምእንቲ ክንብርከኽ ልሳን ዘበለውን ንኽብሪ እግዚአብሔር አቦይሉ ኢየሱስ ክርስቶስ ጎይታ ምዃኑ ክእመንዩ አምላኽ ናብ ልዕሊ ሁሉ ልዕል ዘበሎ አምላኽ ናብ ልዕሊ ሁሉ ልዕል ዘበሎ ካብ ኩሉ ስም ድማ ልዕል ዝበለ ስም ሃቦ ይብል ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ስለና ኢየሱስ ክርስቶስ ስም ክዛረብ ከሎ ኣብ ሰማይ ኣብ ልብ አምላኽ ስለ ጎይታና ኢየሱስ ክርስቶስ ስለ ስሙ ስልጣን ክዛረብ ከሎ ኣብ ልዕሊ ሁሉ ልዕል ዝበለ ስም ሃቦ ይዝብል ኣብ ልዕሊ ሁሉ ክብል ከሎ ብዙሓት ስልጣናት ኣለዉ ኣብ ሰማይ ተኸይድኩም ስልጣናት ኣለዉ ናይ መላእኽቲ ስልጣናት ግዝኣታት ኣለዉ ኣብ ምድሪ ተመጺኹም ስልጣናት ኣለዉ ኣብ ናይ ጸልማት ዓለም ተኸይድኩም ድማ ስልጣናት ኣለዉ ሕልቅነት ግዝኣት ኣየራት እናተባሃለ ዝተፈላለዩ ስልጣናት ኣለዉ ነገር ግን ኣብ ልዕሊ ዞም ኩሎም ስልጣን ዘለዎም ኣስማት ኣብ ልዕሊ ኩሎም ስልጣን ዝበለ ልዕል ዝበለ በዓል ስልጣን ናይ ኢየሱስ ክርስቶስ ስም እዩ ኩሉ ብርኪ ኩሉ ስም ዘለዎ ዘበለ ኩሉ ስልጣን ዘለዎ ዘበለ ነዚ ስም እዚ ጉዙእ እዩ እዚ ስም እዚ ልዕሊ ኩሉ ልዕል ዝበለ ፓወር ኣለዎ ልዕሊ ኩሉ ልዕል ዝበለ ኃይል ኣለዎ ልዕሊ ኩሉ ልዕል ዝበለ ስልጣን ኣለዎ ኣብ ሰማይ ዘስምዕ ስም ናይ ኢየሱስ ክርስቶስ ስም እዩ ስለዚ መጽሐፍ ቅዱስ ስለ ጸሎት ንገዛእ ርእሱ ክዛረብ ከሎ ብስመይ ገለ እንተለመንኩም ኢሉ ሪኢኹም ምኽንያቱ ብስሙ ዝለቐቕናዮ ጸሎት ብስሙ ዝተለቐቐ ቃላት ተሰማዕነት ኣለዎ ዋይ ተተባሃለ እዚ ስም እዚ ኣብ ኩሉ ዝሰርሕን ዘድምዕን ስም እዩ ኢየሱስ ንዘለዓለም ጎይታ እዩ ነገር ግን እዚ ስም እዚ ኣብዚ ዘለናዮ ናይ ምድሪ ህይወትና ክንስልጥነሉ ክንገዝአሉ ከነድምዐሉ ከነከናውነሉ መታን እግዚአብሔር አቦ ብስልጣን ስም ወዱ ንኽንስልጥን ናይ ወዱ ስም ስልጣን ንዓና ይሂቡና መጽሐፍ ቅዱስ ኣብ ግብረ ሐዋርያት ምዕራፍ 3 ሓደ ታሪኽ ኣሎ ተዳጽኒዕኩሞ ካብ ከብዳ ኣዲኡ ጀሚሩ ለማስ ዝነበረ ሰብኣይ ኣብ ኣፍ ደገታ ጽቡቕቲ ቤት መቕደስ ኮይኑ ድማ ዝልምን ዝነበረ ሰብኣይ ነይሩ እዚ ሰብኣይ እዚ ነቲ ለሚስዎ ዝነበረ ምልማስ ዝኸውን ፈውሲ ከም ዘይረክብ ስለ ዝፈለጠ ስለ ፈውሲ ዘይኮነ ነይሩ ልማንኡ ንመዓልቲ ዘንብሮ ነገር ጥራሕ ዝልምን ነይሩ ምኽንያቱ ካብ ከብድዲት ሒዙ ለማስ ስለ ዝነበረ ኩሉ ሰብ ክሓልፍ ከሎ ድማ ንመዓልቲ ዝኸውን ነገር ገድፈሉ ነይሩ ሓደ ግዜ ግን ካብ ኩሉ ሰብ ፍልይ ዝበሉ ክልተ ሰባት መጽኦም እዞም ክልተ ሰባት ካብ ኩሉ ሰብ ፍልይ ዘብሎም እንታይ ነይሩ እንድሕሪልኩምኒ ነዚ ሰብኣይ ንዘመናት መልሲ ዝሰኣነሉ ንዘመናት ሕቶ ዝኾኖ ምልማስ ኣእጋሩ ንዕኡ ዝኸውን መልሲ ኣብ ውሽጦም ዝተሰከሙ ናይ እግዚአብሔር ሰባት በዓል ሐዋርያ ጴጥሮስ መጽኦም ናብቲ ኣፍ ደገ ቤት መቕደስ ከኣትዉ ከለዉ ድማ ምስ ረኣይዎ ቅርብ ኢሎም ናባና ጠምት ኢሎሞ مستأمته وجل خاب زركب مسيلو مستأمته كم تم كالوت حتصاون دبوا جنزب دبوا مسيلو مستأمته وركن برور نيبلناني لومو نجرجن اتزلنا نبكى لوك اتزلنا نبكى إلومو
بسم يسوع كريستوس نازراوي تنس إلهم هاليلويا بسم يسوع كريستوس نازراوي تنس إلهم أتتنس زبلك علم نتسب أي ملس حتوز خلولو نمنتاي تدعيلكمني أتتنس تبلك على بسم يسوع كريستوس يا وتيا بسم يسوع كريستوس زوجك على بملؤ أكل كلبس يخالي يسوع قويتايو تنس نسبلو أتتنس بسم يسوع سلزوجك تنسأي هباتونات سبعي يسوع نزل عالم قويتايو أحوات أبنا برانا أبهيوتنا كنت سندلي قدها الذي كاب زجرمكم تنسأت بالكالكم بسم يسوع كريستوس كوشتهم انت دعوت يا زيت نسأنا كريلن واي تتبهاله الزسم زي لأن خلو لعلزمنا سلطان زلو وسميو حوارات بقنا قرم الزسم زي أبقون كم زلو تردئو من فليتو من سلزلو بورو بزي منم ترتر كم زيت السؤو فلتونيرهم لومي نمنتاي نجاراتك بأفكا خمتلوت زي تأمن نمنتاي تتبهاله إذا أوشت خازلو سم سلطانو سلزي برهل كاترحيو لو مجن حد نجاري برهلنا نخلو ذا سمع نخلو حراي زبل ناي يسوع كريستوس سم مسانا يزولو بزي سم دلاينا خنجبر نخالينا بزي سم زأسرنايو أسوريو بزي سم زفتحنايو فتحيو حمام ديو نزي سم يسمعيو دخلنا ديو نزي سم يسمعيو whatever it is لنا يسوع كريستوس سم زي سمع نجار يلن كل سم اللو نخل سم زي سمع لعل زبالة بعل سلطان جن سم يسوع كريستوس لو ما حد تسفخ نقولكم أبيوتكم نزدلكم قداي كأيرن كلوت إنزخل سمو يسوع كريستوس مساهم يمو بزس مزي سلطنو بزس مزي جسو بس حف قدوس أبقولوسي معرف سلسته خنزز بالقال الله هاليلويا قولوسي معرف سلسته كابعسر شدشتكم بولكمي بمزمورن وداسن منفساو قنن نحدحدكم استمهورن معدن بلبخمون بتصقى املاك النازمركم قال كريستوس بكل طبب ملئو يحضركم بقال كونه ويس بجبري اتجبروا زبله كله بسم غويتانا يسوع كريستوس جبروا بؤخا لእግዚአብሔር አቦ አመስግኑ ካብዚ ዝዓብ ብስራት የለን አይገርመኩም በቃል ኮነ በግብሪ اتجبروا زبله كل ይዝብል بخاله አዛራርባ አምላኽና ከምትኻብ አፉ ዝወፀ ቃል ዘድምዕን ዝሰርሕን ዝፈጥርን ናይ ደቁ ቃል ድማ كم هون سلزدلي كل توصو قال بسمو يسوع اوصو يلونا نمتاي تتبعاله انزاربو كل ادمعن سلطنن متان كون praise god قتيلو اتغبرو دما كل بسم يسوع غبرو انت اخت غبر دليخي تمرتي بسم يسوع كيد بيزنس بسم يسوع جمرو بيسوع سم زجمر كايو غداي كل رغصኛ ሆይነ ከነገረካ አወትናት ካዩ نمتاي تتبعاله بزي سم زتجميرو زفشل ነገር የለን ስም ኢየሱስ ምሳኻዩ ስም ኢየሱስ ምሳኺዩ ደስ ይበልኪ ቃል አፍኪ ግብርኺ አብሱሙ እቱ ይሞ አብዝኸድኪዮ ስልጥንቲ ኢኺ